زي أقول تلفزيون إيرترايو كما يتمسيز خبركم تحتاتلتي زينا من سنة دونا في النور لساعة أخيلون لومي حامس سلسة مجابي ساعة تشعة مشاس تدلو زينا تاتوشتن وطعن حزنا لكم قريبنا لنا كتكاتاتلنا بخبر زعدم بيترس منكسي عرس زينا سنسرعت كبري منيستر نقدن إندسترين زنبرا حربينيا ستيفانوس حبتة بالعلم معارك تفتيمون تمهارو كولج نفسهم كاب جبنات حي وما بمدخلوا تصادفهم كعزوز عزاز بوليس إيرترا صويهم كان منسترعيون محبرة ودحنة الزباح السبا عبد مدبات محبرة وحسنة تابرتيو كم سرح قليتهم تشاينان إيران زمدنا نمدنفع عالم كحيلات رداديين واقع ندادي عبد عراقة تتعلم لعلي $110 برميل بتيهم أقراوي تكال توقع صارين نكلس أو ساعات ناب إيران كبتصح مقانون قليتون سنسرعت كبري منيستر نقدن إندسترين زنبرا حربينيا ستيفانوس حبتة قبر مريم لومي ساعة 4 دحر قطري عب مكان مقابر حربينيا تاسمرا بالعلم معارك تفتيمو نستدالو زينا وتصبصب عرسي ماسمروم كتقربيا أبت بناي كبر سلف التسنية سنة سرعات منسترات حلفت هزباو جنبارني ديمقراطية فتحن أما حضرتن أزست سراويتن زركبوهم لعلو السمزي تساتفهم أبور حميازيا شحن 978 أب هزباو جنبار حرنة إيرتراز التسلفة تقرالي ستيفانوس هابته قدمنات النت أبا أقار سراويت كفلة مهرتي كوميشن موقعزيان كفل قطبان دحرنات النت دما حلاف كفل موقعزيا أكايد سرح كوربوريشن هزباوي موقعزيا حلاف موقعزيا مدري حلاف كفل النقدي منستر نقدن إندسترين كساب علة مسواتو دما أكايد سرح من قد آير إيرترا بمخان نهزبون هاقورن ببقعة توفاينة زغلغلة حربين عيون أبتا قاتامي بسم منستر موقعزيان مراخبيتاتن منستر مكلخالن سدرابيتن أخلي العنبابا تنبيرم كابور حسنة كلتشن عصرتن كسابور حمسكرم كلتشن عصرت 4 منستر نقدن إندسترين زنبرة حربينيا ستيفانوس هابته بخلت مقابيتيو عم بل 76 عامت عدميو بحمام تسويهم حربينيا ستيفانوس هابته بعل حدارن أبو سلسة ولداتنيوم منستر موقعزيان مراخبيتاتن بمسوات حربينيا تقرالاي ستيفانوس هابته زتسمع مرير حزن إنا قلتة نسزرا بيتو مقالستن مسارحتن صنعاتي منه ناب علتاو تصبصاب ملكفتي كورونا فيروس مس نسجر لومي أبي ممرمري ماكلات الزوا ماكل بستقبرن ناي لاباراتور مرمراتات كلت زيغاتات أبي أخريان معسكر دندنن بكورونا فيروس ملكافهم ترقاقي صلو زي كمزيل نقول كورونا فيروس ترقيبهم أبي هوسبيتال زوا ماكل تعاقيبهم كن كبر لهم صنحو كلت زيغاتات حاويم تفاني مالو بز مسارات على لاقطري بكورونا فيروس تلف زيغاتات كساب لومي 997 بتيح له 996 كابزيوم حاويم استفانو 203 بمستفليو 4 دما أبي هوسبيتالات تعاقيبهم زركوبيوم منستر عنا 3 مقابيت كلتاشن 20 كلتن عزاز بوليس إيرترا كولونيل محارت أجاين تمهارو كوليج مهندسنان تكنولوجيا ماي نفحي عب مكلخال جبناتن بدلاتن زتكورة سمينار كايدو وكيل إيرنا دانيال ولدون زدالو صبصاب فرتنا عندهم كتقربايا تمهارو كوليج لنفسهم كابزي سنة مقبارة وتقبارات كمون كاب جبناتن بدلاتن تحيبهم أم كلخالو تساتفهم كأززو عزاز بوليس إيرترا كولونيل محارت أجاي تويعهم بخلتها مقابيت نتمهارو كوليج مهندسنان تكنولوجيا ماي نفع بزكايدو سيمينار كولونيل محاري أب كوليجات ببقوانو كرئيز صنحو بدلاتن زي سنة مقبارة وتقباراتن دحر مزرزار فتقمتهم كاب حقس لزيم لطو كاب كمزتر يوتات تقطيبهم أما التمرتهم كقبرون متعيهم كتاتحونات حساسيبهم رأي بوليس إيرترا سلامن لعلنا حقن زسفنا هاجر موحاس مخانو زحبر كولونيل محاري نزن مسمار عبالات بوليس حق أمسفان نبرت هزبن منقسنا معقاب كمون جبناتن حدقاتاتن أم كل خال تتسميلهم كمزلو بمقلات تمهارو بحافشة تمهارو كوليج دما بغاندو أبز مدايزي نقوح تهرام كعزوزو خمز قباء قليتهم
ንሓደጋታት ተሽከርከርቲ ብዝምልከት ኣብ ዘቕረቦ ብኣሃዛት ተሰነየ መብርሂ ኣዛዚ ፖሊስ ኤርትራ ኣብ 2021 ብሓፈሻ 2367 ሓደጋታት ከም ዘጋጠመ ምስ ናይ 2020 ክነጻጸር እንከሎ ድማ ብ29 ሚእታዊት ከም ዝወስኸ ምስ ናይ ምኽንያቱ ድሕሪ ምብራህ ብሰንኩ ኣብ ሰብ 100 ሞትን ልዕሊ 1300 መቑሰልትን ከም ዝሰዓበ ኣብ ንብረት ከዓ ኣስታት 16 ሚልዮን ናቕፋ ዕንወት ከም ዝወረደ ኣብሪሆም ተማሃሮ ኣብ ዝሃብዎ ርእይቶ ኣብ ከባቢ ኮሌጅ ዘጋጥም ሓደጋታት ተሽከርከርትን ምጉዳል ፍጥነት ተሽከርከርቲ ዝግድብ ታቤላ ክትከል ከምዚ ዝኣመሰለ ኣማእዛን ሰሚናራት ድማ ቀጻልነት ክህልዎ ተላብዮም ጨንፈር ሚኒስትሪ ዕዮን ማሕበራዊ ድሕነትን ዞባ ዓንሰባ ማሕበራዊ ውሕስነት ዜጋታት ንምርጋጽ ዝጀመሮ ንጥፈታት ኣብዚ ዓመት እዚ ብዝለዓለ ከም ዝደፍኣሉ ብሓደ መጋቢት ኣብ ከተማ ከረን ኣብ ዝገበሮ ኣኼባ ገሊጹ ሓላፍቲ ጨንፈር አቶ መሐመድ ጃብር ኣብ ዘስምዑ ቃል ኣብ ሕብረተሰብ ዘሎ ጸገማት ኣለሊኻ ንምፍታሕ ዝካየድ ስራሕ መጽናዕትን ተወፋይነትን ዝሓትት ምዃኑ ብምጥቃስ ኣበርክቶን ውህደትን ናይ ኩሎም ኣካላት ከም ዘድሊ ኣገንዚቡ መሰላት ቆልዑ ንምሕላውን ጎዳእቲ ልምድታት ንምውጋድን ጽዑቕ ጎስጓሳት ምክያድ ከም ዘድሊ ዝጠቐሰ ኣቶ መሐመድ ምእላይን ምሕብሓብን ስንኩላን ሓላፍነት ናይ ኩሉ ዜጋ ምዃኑ ፍሊጡ ኣብቲ ኣጋጣሚ ኣብ 2021 ኣስታት 14 ሚልዮን ናቕፋ ደበስን ስድራ ስዋት ከም ተኸፍለ ንኣዝየን ጽጉማ ስድራ ቤታት 265,572 ናቕፋ ተወሳኺ ደገፍ ከም ተገብረ ን156 ኣሌት ዘኽታማት ስድራ ቤታት ልዕሊ 1 ሚልዮን ናቕፋ ሓገዝ ከም ተመቓርሐ ን150 ተናበይቲ ጎደናን ካልኦት ጽጉማትን ድማ ብርክት ዝበለ ናውቲ ትምህርቲ ከም ተዓደለ ተገሊጹ ብዘይካዚ ስንኩላን ንዝኣልያ ስድራ ቤታት ንምጥያስ ንመደባት ኮም ዝሰረቱ ተሃድሶን ልምዓትን ከምኡን ንምጥያስ ጽጉማት ደቂ ኣንስትዮን ኣረጋውያንን ልዕሊ 5.5 ሚልዮን ናቕፋ ወጻኢ ከም ተገብረ ኣብ ንዞባታት ከረን ሓጋዝ ዓተከሌዛን ዒላበርዕድን ሓመንማሎን ድማ ንጽጉማት ስድራ ቤታት ዓይነታዊ ደገፍ ተገብረ ተሓቢሩ ኣፍልጦን ንቕሓትን ሕብረተሰብ ክብ ንምባል ንዝተኻየደ ጻዕሪ ብዝምልከት ድማ ኣብ ዝተፈላለየ ንኡሳን ዞባታት ኣብ ምርጋጽ መሰልን ድሕነትን ቆልዑ ዘይሕጋዊ ስደትን ሳዕቤናቱን ሓሰይቲ ልምድታትን ሳዕቤናቶምን ከምኡን ኣብ ምድብታር ዕለተ ልደትን ኣገዳስነቱን ዘተኮራ ኣስተምህሮታት ከም ተዋህበ በሪሁ ዋና ዳይሬክተር ክፍሊ ማሕበራዊ ኣገልግሎት ዞባ ዓንሰባ ኣቶ ተስፋጼን ግርማይ ብወገኑ እቲ ዕማም ገዚፍ ስለ ዝኾነ ምትሕብባር ናይ ኩሎም መሓውራት ምምሕዳራት ከም ዝሓትት ብምጥቃስ ብውህደት ክስራሕ ኣዘኻኺሩ ኣኼበኛታት ኣብ መወዳእታ ምቁጻር ሰራሕተኛታት ብመንገዲ ኣሃዱ ዕዮ ክኸውን መርዓት ትሕቲ ዕድመ ንምግታእን መሰላት ቆልዑ ንምሕላውን ምስ ሕብረተሰብን መሻርክቲ ኣካላትን ብዕቱብን ብውህደትን ክስራሕ ከምኡን ቁጠባዊ ኩነታት ስድራ ቤት ስዋኣት ንምፍላጥ ዝግበር መጽናዕቲ ክቀላጠፍ ዝብልን ካልእን ርእይቶታትን ለባዋታትን ኣመሓላሊፎም ኣብ ንዞባ ጊንዳዕ መስርሕ ምምሃርን ምስትምሃርን ኣብ ዝገምገመ ርክብ ንምሕያሉ ዝካየድ ጻዕሪ ብውህደት ክድፍኣሉ መዘኻኸሪ ቀሪቡ ብሓፈሻ ድሓን ዝኾነ ለውጢ ምዝገብ እኳ እንተሎ በብደረጁ ዘሎ ሩይ ድኽመታት ብምእላይ ናብ ዝበረኸ ደረጃ ንምድያብ ዕቱብ ስራሕ ከም ዝሓትት ሓላፊ ቤት ጽሕፈት ትምህርቲ ኣብቲ ንዞባ መምህር ገብረ የሱስ መለስ ሓቢሩ ሕፅረት መምህራን ፍታሕ ከም ዝረኸበ ነባራት መምህራን ድማ ተመክሮኦምን ፍልጠቶምን ንሓደስቲ መምህራን የውርሱ ስለ ዘለው ኣብ ርሑቕ ገጠራት ዝርከባ ናይ መባእታን ማእከላይን ደረጃ ኣብያተ ትምህርቲ ኣብ ድሓን ኩነታት ከም ዝርከባ መምህር ገብረ የሱስ ብተወሳኺ ገሊጹ ሓላፊ ጨንፈር ሚኒስትሪ ትምህርቲ ዞባ ሰሜናዊ ቀይሕ ባሕሪ መምህር ረሽድ መሐመድ ዑስማን ብግዲኡ ንኣድማዕነት መስርሕ ምምሃርን ምስትምሃርን ምጥርናፍ ዓድታት መሰረታዊ ረቋሒ ምዃኑ ብምጥቃስ ዝምድና ወለዲ መምህራንን ኣመሓደርቲ ከባብን ኣብ በቕዓት ተምሃሮ ጽልዋ ስለ ዘለዎ ክሕየላ ተሓሳሲቡ እዚ ከምዚ ኢሉ እንከሎ ኣብ ንዞባ ፎሮ ተሳትፎን ብቕዓትን ተምሃሮ ንምድንፋዕ ብውህደት ክስራሕ ጊዜያዊ ርእሰ መምህር ማእከላይን ካልኣይን ደረጃ ቤት ትምህርቲ ሓድነት መምህር ሳልሕ ዑመር ፀዊዑ ኣብ ዓመተ ትምህርቲ 2021-22 ተሳትፎ ተምሃሮ ብሓፈሻ ምስ ናይ ዝሓለፈ ዓመት ክነጻጸር እንከሎ ብ3.6 ሚእታዊት ከም ዝነከየ ጠቒሱ ድማ ኣብ ሃገራዊ መርመራ ሻምናይ ክፍሊ ዝተመዝገበት ትሕት ውፅኢት ሸለልትነት ወለዲ ዘሰዓቦም ምቁራፅ ተምሃሮ ብምዃኑ ንምፍዋሱ ብውህደት ክዕየ ኣዘኻኺሩ ነበርቲ ሓውሲ ከተማ ሻምብቆ ኣብ ህንፀት መስመር ባረንቱ ሻምብቆ መንደፈራት ዋፊሮም ኣድማዓት ትሕተ ቅርፃዊ ስርዓት ንዘሰላስሉ ዘለዎ ኣባላት ኩባንያ ህንፃ ብዶ ሓፈሻዊ ህንፀት እንግዶት ብምግባር ኣተባቢዖም ኣብቲ ኣጋጣሚ እቲ ዝዕመም ዘሎ ትሕተ ቅርፃዊ ንጥፈታት ድሮ ኣብ ህይወቶም መስተሮ ከም ዝፈጠረ ዝሓበርቶም ነበርቲ ካብኦም ዝሕተት ንምምላእ ዘለዎም ቁርብነት ኣረጋጊፆም
ንሳቶም ኣስዒቦም ንኣባላት ኩባንያ ብድሆን ካልኦት ናይ ህንፃ ፕሮጀክትታትን ዝዕመም ዘሎ ንጥፈታት ንምዕባለ ከባቢኦም ዝድርኽ ብምዃኑ ንወፋሮ ዝገብርዎ ምትብባዕ ከም ዝቕፅልዎ ሓቢሮም ኣባላት ኩባንያ ብድሆ ብወገኖም ነቲ ብነበርቲ ሓውሲ ከተማ ሻምብቆ ዝተወስደ ተበግሶ መረላዊ ሓይሊ ዝድልብ ምዃኑ ብምጥቃስ ምስጋና ኣቕሪቦም ዝኸበርኩም ተኸታተልቲ ዝስዕብ ኣህጉራዊ ዜናታት ቻይናን ኢራንን ኩሉ መዳያዊ ዝምድና ንምድንፋዕ ጻዕርን ከሕይላ ተራዳድየን እቲ ስምምዕ ሚኒስትራት ጉዳያት ወጻኢ ክልቲአን ሃገራት ትማሊ ክልተ መጋቢት ኣብ ዘካየድዎ ናይ ቴሌፎን ዝርርብ ተበፂሑ ቻይናን ኢራንን ኣብ ምምዕባል ቁጠባት ጸጥታ ምግታእ ለበዳ ኮሮና ቫይረስን ካልእ ጉዳያትን ክተሓጋገዛ ምዃነን ኣብቲ ርክብ ተጠቒሱ ክልቲኦም ሚኒስትራት ኣብ ኒውክሌሳዊ መደባት ኢራን ከም ተመያየጡ እውን ክፍለጥ ተኻኢሉሎ ቻይና ኒውክሌሳዊ ጉዳይ ኢራን ብሰላማዊ መንገዲ ክፍታሕ ክትጽውዕ ምጽናሓ ይፍለጥ እዚ ከምዚ ኢሉ እንከሎ ሚኒስትራት ጉዳያት ወጻኢ ቻይናን ኢራንን ኣብ ጉዳይ ዩክሬንን ኣፍጋኒስታንን ከም ተዘራረቡ እውን ተቃሊሑ ዋጋ ነዳዲ ኣብ ዕዳጋታት ዓለም ናብ ልዕሊ $110 ንበርሚል ከም ዝደየበ ተቃሊሑ እዚ ኣብ ነዳዲ ተራእዩ ዘሎ ምውሳኽ ዋጋታት ድሕሪ 2013 እቲ ዝለዓለ ምዃኑ እዮም ጸብጸባት ዝሕብሩ እዚ ከምዚ ኢሉ እንከሎ ዋጋታት ባህርያዊ ጋዝ እውን ከም ዝወሰኸ እቶም ጸብጸባት ብተወሳኺ ሓቢሮም ኣብ መንጎ ሩስያን ሃገራት ምዕራብን ዝተኸሲቱ ዘሎ ወተሃደራዊ ምትፍናን ቀንዲ ጠንቂ ናይ ዝተርእዮ ምዃኑ እዩ ጸብጸባት ዝገልጹ ዳይሬክተር ኣህጉራዊ ትካል ተቆጻጻሪ ኒውክሌሳዊ ጸዓት ራፋኤል ግሮሲ ኣብ ጉዳይ ኒውክሌሳዊ ስምዕ ኢራን ንምዝታይ ዝመጽእ ቀዳመ ሰንበት ናብ ጣህራን ከምርሕ ምዃኑ ፍሊጡ ዕረት ራፋኤል ግሮሲ ኣብ መንጎ ኢራንን ሓያላን ሃገራትን ተፈጢሩ ዘሎ ፍልልያት ኣብ ምጽባብ እወታዊ ተራ ክህልዎ ከም ዝኽእል ይእመት ኣሎ ግሮሲ በቲ ጉዳይ ምስ ላዕለዎት ሰመዚ ኢራን ሃናጽ ዘተካይድ መደብ ኣሎ ንትግባር እቲ ኣብ 2015 ዝተበጽሐ ኒውክሌሳዊ ስምዕ ብዝምልከት ኣብ መንጎ ኢራንን ሓያላን ሃገራትን ኣብ ኦስትሪያ ዘተይካይድ ከም ዘሎ ይፍለጥ ይኹን እምበር ኣብ መንጎ ኢራንን እተን ሃገራትን ተፈጢሩ ዘሎ ፍልልያት ዛጊት ኣብ ስምዕ ክብጻሕ ከም ዘይተኻእለ ጸብጸባት ይረዱ ትማሊ ክልተ መጋቢት ህጹጽ ኣኼባ ኣብ ጉዳይ ዩክሬን ዘቃንዐ ሓፈሻዊ ባይቶ ሕብራት ሃገራት ሩስያ ተካይዶ ዘላ ወተሃደራዊ ወፍሪ ከተቋርጾን ሰራዊታ ክትስሕብን ውሳኔ ሕሊፉ ብዕብለላ ሃገራት ምዕራብ ንወተሃደራዊ ወፍሪ ኪዳን ሰሜን ኣትላንቲክ ኔቶ ኣብ ሊብያ ወተሃደራዊ ወፍሪ ሕብራት መንግስታት ኣሜሪካ ኣብ ሶርያን ካልእ ከቢድ ሰብኣውን ንዋታውን ዕንወት ዘውረደን ኣህጉራዊ ምትፍናን ዘላዓለን ጉዳያት ህጹጽ ኣኼባ ካብ ምክያድ ዝተዓግተ ሓፈሻዊ ባይቶ ሕብራት ሃገራት ድሕሪ 1957 ህጹጽ ኣኼባ ክካይድ ናይ ፈለማ ምዃኑ ተገሊጹ ንውሳነ ሓፈሻዊ ባይቶ ሕብራት ሃገራት 141 ደገፍ ክረክብ እንከሎ ቻይና ትርከበን 35 ሃገራት ድምፀን ካብ ምሃብ ከም ተቆጠባ 5 ከም ተቃወሞን ካልኦት 11 ሃገራት ድማ ከም ዘይተሳተፋ ተገሊጹ ቋሚ ልኡኽ ኤርትራ ኣብ ሕብራት ሃገራት ናይ ኤርትራ ተቃውሞ ድምፂ ኣብቲ ውሳነ ኣመልኪቱ ኣብ ዝሃቦ መግለጺ ኣብ መንጎ ሩስያን ዩክሬንን ተፈጢሩ ዘሎ ወተሃደራዊ ግጭት ንዓለም ብሓፈሻ ንኣህጉር ኤውሮጳ ድማ በቐንዱ ከቢድ ፖለቲካዊ ቁጠባውን ጸጥታውን ጫሊዳ ዝፈጥር ምዃኑ ገሊጹ ውሳኔ ኤርትራ ንሰላም ንዘለዋ ዘይጸዓድ መትከል ዘመስግር ምዃኑ ዝሓበረ ቋሚ ልኡኽ ኤርትራ ኣብ ሕብራት ሃገራት ኤርትራ ንኣህጉራዊ ምትፍናን ዘዕርግን ኣብ ልዕሊ ሰላማውያን ሰባት ኣሉታዊ ጽልዋ ዘለዎን ንክልታዊ ጉዳይ ኣህጉራዊ መልክዕ ዘትሕዝ ቀጻሊ ጸለመን በይናዊ እገዳታትን ብመትከል ከም ትቃወሞ ኣስሚሩሉ እቲ ኣብ መንጎ ሩስያን ዩክሬንን ተበጊሱ ዘሎ መስኮት ዲፕሎማስያዊ ምብሃል ክፉት ኮይኑ ክቕጽል ክልቲአን ሃገራት ድማ ኣብ ዝቐልጠፈ ብኩሎም ወገናት ተቐባልነት ኣብ ዝረክብ ንተወሊዑ ዘሎ ግጭት ብምቁራጽ ኣብቲ ዞባ ሰላም ንምስፋን ዘኽእል ስምምዕ ክበጽሓ ትጽቢት ኤርትራ ምዃኑ ፍሉይ ልኡኽ መንግስቲ ኤርትራ ኣብ ሕብራት ሃገራት ገሊጹ ውሳነ ሓፈሻዊ ባይቶ ሕብራት ሃገራት ኣጠቓላልን ቀያድን እኳ እንተዘይኮነ ፖለቲካዊ ሚዛን ከም ዝወሃቦ እዩ ዝሕበር ቋሚ ልኡኽ ሩስያ ኣብ ሕብራት ሃገራት ቫዚሊ ኔቤንዚያ ኣብ ዝሃቦ መግለጺ ሃገሩ ተካይዶ ዘላ ፍሉይ ወተሃደራዊ ስርሒት ንሰላማውያን ሰባት ዒላማ ከም ዝገበረ ንዝውሃብ ዘሎ መግለጺ ክነጽጎ እንከሎ ውሳነ ሓፈሻዊ ባይቶ ሕብራት ሃገራት ንተወሳኺ ግጭት ዝደፋፍእ ምዃኑ እዩ ገሊጹ ኣብ ከተማ ናይሮቢ ኬንያ ኣብ ዝተኻየደ ሓምሻይ ኣህጉራዊ ዋዕላ ኣከባቢ ውድብ ሕብራት ሃገራት ፕላስቲካዊ ጎሓፍ ንምቁፅጻር ኣብ ዝኽእል ኣገዳሲ ስምዕ ከም ተበጽሐ ተሓቢሩ
ዋዕለኛታት ፕላስቲካዊ ጎሓፍ ንምክልኻል ዝኽእል ቀያዲ ሕጊ ኣብ 2024 ንምጽዳቕ ኣብ ዝኽእል ስምዕ ከም ዝበጽሑ ዝሓበሩ ጸብጻባት ታሪኻዊ ክብሉ ገሊጾሞ ኣብቲ ዋዕላ ወከልቲ ሃገራት ኣህጉራውያን ውድባትን ትካላትን ዝርከቦም ልዕሊ 3400 በኣካል ልዕሊ 1500 ድማ ብማንዛ ከም ተሳተፉ ተቓሊሑ ኣብቲ ዋዕላ ኣስተምህሮ ዝሃቡን መደረ ዘስምዑን ኪላታት ተዓውዲ ኣብ ማያትን መሬትን ዝድርበ ፌስታላትን ካልእ ፍርያት ፕላስቲክን ኣብ ኣካባቢ ዘስዕቦ ዘሎ ብከላ ከቢድ ምዃኑ ብምሕባር ንኣካባቢ ዘይጎድእ ኣማራጺታት ንምምዕባል ብዕቱብ ክስራሕ ጸዊዖም ኣብ ዝቐረበ ጸብጻብ ብዓለም ደረጃ ኣብ 1950 ኣስታት 2 ሚልዮን ቶን ዝነበረ ፍርያት ፕላስቲክ ኣብ 2017 ናብ ልዕሊ 348 ሚልዮን ቶን ከም ዝዓረገ ከም ሳዕቤኑ ድማ ዓመታዊ ልዕሊ 11 ሚልዮን ቶን ፕላስቲካዊ ጎሓፍ ጠንቂ ብከላ ይኸውን ከም ዘሎ ተገሊጹ ኣብቲ ዋዕላ መጠን ትፋእ በከልቲ ጋዛት ብምንካይ ዓለማዊ ዋዕይ ንምግታእ ሃገራት ብሓባር ክሰርሐውን መዘኻኸሪ ቀሪቡ ክሊማዊ ነውፂ ብደረጃ ዓለም ዘውርዶ ኩሉ መዳያዊ ክሳራታት እናዛየደ ይመጽእ ከም ዘሎ ጸብጻባት ይጠቕሱ ንጥፈታት ወዲ ሰብ ዝዓበየ ጠንቂ ክሊማዊ ነውፂ ምዃኑ ኪላታት ኣካባቢ ይሕብሩ ዝኸበርኩም ተኸታተልቲ ዜና ንምፍጻም ኣርስታቱ ስነ ስርዓት ቀብሪ ሚኒስተር ንግድን ኢንዱስትሪን ዝነበረ ሓርበኛ ስጢፋኖስ ሃብተ ብልዑል ማዕረግ ተፈጺሙ ተማሃሮ ኮሌጅ ንነፍሶም ካብ ገበናት ሓይቦም ኣብ ምክልኻሉ ተሳትፎም ክዕዝዙ ኣዛዚ ፖሊስ ኤርትራ ጸዊዑ ጨንፈር ሚኒስትሪ ዕዮን ማሕበራዊ ድሕነትን ዘባዓን ሰባ ኣብ መደባት ማሕበራዊ ውሕስነት ኣበርቲዑ ከም ዝሰርሕ ገሊጹ ቻይናን ኢራንን ዝምድነን ንምድንፋዕ ጻዕረን ክሕይላ ተረዳድየን ዋጋ ነዳዲ ኣብ ዕዳጋታት ዓለም ልዕሊ $110 ንበርሚል በፂሑ ዳይሬክተር ኣህጉራዊ ትካል ተቆጻጻሪ ኒውክሌሳዊ ጸዓት ናብ ኢራን ክበጽሕ ምዃኑ ገሊጹ